ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ መበል 11 መድረኽ ቱር ደ ፍራንስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሰሉስ 15 ሓምለ ኣብ ዕረፍቲ ዝወዓለ መበል 112 ቱር ደ ፍራንስ፣ ረቡዕ 16 ሓምለ ተቐዳደምቲ ብዘካየድዎ 156.8 ኪሎ ሜተር ዝሸፈነ መበል 11 መድረኽ ቀጺሉ። እዛ መድረኽ ኣርባዕተ ናይ ካታጎሪ 4፣ ሓንቲ ድማ ናይ ካታጎሪ 3 ዓቐብ ዝሓዘት ውድድር ብምንባራ ድማ ነቶም ሃዲምካ ናይ ምዕዋት ውጥን ዝነበሮም ተቐዳደምቲ እተርብሕ መድረኽ እያ ተሰሪዓ። ብዘይካዚ እዛ መድረኽ ንከም ቢንያም ግርማይ ዝኣመሰሉ ዓቐብ ናይ ምድያብ ዓቕሚ ዘለዎም ስፕሪንተራት እውን ብዙሕ ኣስጋኢት ብዘይምንባራ እውን እዞም ተቐዳደምቲ ካብ ዓባይ ጉጅለ ከይተቖርጹ ምስ ዝውዕሉ ክዕወቱላ ዝኽእሉ መድረኽ እያ። ብዘይካዚ ኣብ መወዳእታ እዛ መድረኽ ንቀዳሞት ሰለስተ ተቐዳደምቲ ናይ ግዜ ምቑሽሽ ዝተሰርዓላ መድረኽ እውን እያ። ንቀዳማይ 10 ካልኢት፣ ንኻልኣይ 6 ካልኢት፣ ንሳልሳይ ድማ 4 ካልኢት ናይ ግዜ ምቑሽሽ ንተዓወትቲ እትህብ መድረኽ እያ። ብዘይካዚ እዛ መድረኽ ኣብ 97.3 ኪሎ ሜተር ናይ መንጎ ቅጽበታዊ ውድድር፣ ኣብ መወዳእታ ድማ 50 ናይ ነጥቢ ውድድር እናሽኳ ተቐዳደምቲ ዘቐረበት መድረኽ እያ። ዝቕጽሉ መድረኻት መብዛሕትኦም ናይ ዓቐብ መድረኻት ብምዃኖም ድማ እቶም ኣብ ውድድር ቀጠልያ ማልያ ዝርከቡ ተቐዳደምቲ ኣብ ዝቕጽሉ መድረኻት ነገራት ክተርሮም ስለ ዝኽእል ብውሕዱ ኣብዛ መድረኽ ገለ ነጥቢ ንክረኽቡ ክቃለሱ ትጽቢት ዝተገብረላ መድረኽ እውን እያ። ብ27 ነጥቢ ማልያ ኣንበሳ ዓቐብ ሒዙ ዝርከብ ፈረንሳዊ ኣባል ባሕሬን ሌኒ ማርቲነዝ ኣብዛ መድረኽ ብማልያ ክለቡ መበል 50 ጸወቱ ከካይድ እዩ። ቤልጁማዊ ዝቐልጠፈ ተቐዳዳማይ ዓለምና ሬሜኮ ኤቨኖፐል እዛ መድረኽ መበል 100 ናይ ግራንድ ቱር መድረኹ ክትከውን እያ። ኣብዚ 10 መድረኻት ተቖጺርዎ ዘሎ ውድድር ኣርባዕተ ተቐዳደምቲ ማለት ቤልጁማዊ ያስፐር ፊሊፕሰን፣ ሆላንዳዊ ማቲ ቫንደርፖል፣ ስሎቬናዊ ታደይ ፖጋቻ፣ ኣየርላንዳዊ ቤን ሄሊ ንብጫ ማልያ ክለብስዋ በቒዖም። ፖጋቻን ቫንደርፖልን ዋላ እኳ እዛ ማልያ ኣብ ዝባኖም ኣይትሃሉ፣ ኣብዚ ውድድር ግን ኣብ ክልተ ኣጋጣሚታት ነዛ ማልያ ክኽደንዋን ከውርድዋን ተራእዮም። ነዛ መድረኽ ሆላንዳዊ ማቲ ቫንደርፖል ክዕወተላዩ ዝለዓለ ግምት ረኺቡ። ንቫንደርፖል ተኸቲሎም ድማ ቤልጁማዊ ወንት ቫን ኣርት፣ ስሎቬናዊ ታደይ ፖጋቻ፣ ኢጣልያዊ ጆናታን ሚላን፣ ኤርትራዊ ቢንያም ግርማይ፣ ፈረንሳዊ ሮማይን ግሬጎር፣ ቤልጁማዊ ቲም ዌለንስ፣ ፈረንሳዊ ኣክሰል ላውረንስ፣ ኣውስትራልያዊ ካዴን ግሮቭስ፣ ኣሜሪካዊ ኩን ሲሞንስ ገለ ካብቶም ነዛ መድረኽ ክዕወቱላ ብሕጹይነት ዝቐረቡ ተቐዳደምቲ እዮም። ድሕሪ 1 ኪሎ ሜተር ምጅማር ውድድር ስዊዘርላንዳዊ ማውሮ ሽሚድ፣ ኢጣልያዊ ዴቪድ ባለሪኒ፣ ኖርዌጃዊ ጆናስ ኣብርሃምሰንን ካብ ዓባይ ጉጅለ ኣጥቂዖም ቀዲሞም ቀዳመይቲ ጉጅለ ናይዛ ዕለት መስሪቶም። ኣብ 4 ኪሎ ሜተር ቤልጁማውያን ወንት ቫን ኣርት፣ ያስፐር ስቲቨንን ፈረንሳዊ ቤንጃሚን ቶማስን ዝርከብዎም ሸሞንተ ተቐዳደምቲ መልሰ መጥቃዕቲ ኣካይዶም። እዛ ጉጅለ ግን ነዊሕ ከይተጓዕዘት ብዓባይ ጉጅለ ተሓዊሳ። ኣብ 9 ኪሎ ሜተር ቀዳመይቲ ጉጅለ ንዓባይ ጉጅለ ናይ 20 ካልኢታት ናይ ግዜ ጋጋ ኣንጺፋትላ። ድሕሪ 1 ኪሎ ሜተር ኣውስትራልያዊ ኣባል ባሕሬን ሚካኤል ስቶረር ካብ ዓባይ ጉጅለ ኣጥቂዑ ኣንፈቱ ናብ ቀዳመይቲ ጉጅለ ገይሩ። ስቶረር ዕድል ኣይገበረን፣ ምስ ቀዳመይቲ ጉጅለ ከይተሓወሰ ዓባይ ጉጅለ ረኪባቶ። ኣብ 19 ኪሎ ሜተር ፖርቹጋላዊ ኣባል ሞቪስታር ኔልሰን ኦሊቬራን ኣባል ቶታል ኤነርጂ ፈረንሳዊ ቶማስ ጋቺክናርድን ካብ ዓባይ ጉጅለ ስካቶ ገይሮም ንቕድሚት ወጺኦም። እዛ ጉጅለ እውን ዕድል ኣይገበረትን፣ ካብ ማዕዶ ዓባይ ጉጅለ ኣጸቢቓ ከተርሕቕ ብዘይምኽኣላ ቀልጢፋ እያ ተወጊና። ኣብ 25 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 1 ደቂቕ በሪኹ። ኣብ 25 ኪሎ ሜተር ንዝነበረት ሓንቲ ነጥቢ ዝነበረታ ናይ ዓቐብ ውድድር ኣባል ኡኖ ኤክስፕሮ ጆናስ ኣብርሃምሰን ቀዳማይ ኣትዩ ተዓዊቱላ። ኣብ 28 ኪሎ ሜተር ኣብ ዓባይ ጉጅለ ድሕሪ ዘጋጠመ ምምቕቓል ንከም ቤልጁማዊ ወንት ቫን ኣርት፣ ስሎቬንያዊ ማቴጅ ሞሆሪክ፣ ኣሜሪካዊ ኩን ሲሞንስ፣ ስጳኛዊ ኣሌክስ ኣራምቡሩ፣ ቤልጁማዊ ያስፐር ስቲቨን፣ ብሪጣንያዊ ፍረድ ራይት፣ ኢጣልያዊ ማቲዮ ትሬንቲን ዝርከብዎም 10 ተቐዳደምቲ ካልኣይቲ ጉጅለ መስሪቶም። እዛ ጉጅለ ን2 ኪሎ ሜተር ጥራያ ከም ጉጅለ ክትቀውም ፍቓድ ረኺባ። እዚኣ እውን ነዊሕ ከይሰጎመት ኣብ ትሕቲ ቁጽጽር ዓባይ ጉጅለ ኣትያ። ኣብ 37 ኪሎ ሜተር ንኣባል ቱዶር ኦስትርያዊ ማርኮ ሃለርን ፈረንሳዊ ኣባል ቶታል ኤነርጂ ዲሌትረ ኣሌክሳንደርን ዝሓዘት ካልኣይቲ ጉጅለ ዕድላ ክትፍትን ንቕድሚት ሓሊፋ። ኣብዚ ርሕቀት ድማ ዓባይ ጉጅለ ብቤልጅማዊት ጋንታ ኢንተርማርሸ ትቕለስ ነይራ። ኣብ 45 ኪሎ ሜተር ፈረንሳውያን ኣባላት AG2R ክለመን በርተትን ባስቲያን ትሮንሾንን ኣባል ቶታል ኤነርጂ ማቲዮ ቨርቸርን ናብታ ብማርኮ ሃለር ትቕለስ ዝነበረት ካልኣይቲ ጉጅለ ተጸንቢሮም። ኣብ ዓባይ ጉጅለ ድማ ብሪጣንያዊ ኣባል ኢኒዮስ ኮነር ስዊፍትን ፈረንሳዊ ቤንጃሚን ቶማስን ዝርከብዎም ኣርባዕተ ተቐዳደምቲ ከም ዝሓለፈት ጉጅለ ዕድሎም ክፍትኑ ንቕድሚት ወጺኦም። ኣብ 49 ኪሎ ሜተር ቀዳመይቲ ጉጅለ ንናይ ማርኮ ሃለር፣ ካልኣይቲ ጉጅለ ናይ 45 ካሊታት ንናይ ቤንጃሚን ቶማስ፣ ሳልሰይቲ ጉጅለ ናይ 55 ካሊት፣ ንዓባይ ጉጅለ ድማ ናይ ደቂቕን 15 ካሊትን ናይ ግዜ ጋጋ ኣንጺፋትለን። ኣብ 59 ኪሎ ሜተር ዓባይ ጉጅለ ፍጥነታ ብምዝያድ ኣብ ቅድሚያ ክምስረታ ጀሚረን ዝነበራ ክልተ ጉጅለታት ደሪባ ጠርኒፋ፣ ሃድና ድማ ናብ ቀዳመይቲ ጉጅለ ገይራ። ኣብ 66 ኪሎ ሜተር ኣቐዲሙ መጥቃዕቱ ዝፈሸሎ ብሪጣንያዊ ኣባል ባሕሬን ፍሬድ ራይት ዳግማይ ዕድሉ ንምፍታን ንፈረንሳዊ ኣባል ቶታል ኤነርጂ ማቲዩ ቡርጋውድ ሒዙ ንኻልኣይ ግዜ መጥቃዕቲ ኣካይዱ። ኣብ 75 ኪሎ ሜተር ፍሬድ ራይትን ማቲዩ ቡርጋውድን ሰሊጥዎም ናብ ቀዳመይቲ ጉጅለ ተሓዊሶም። ኣብዚ ርሕቀት ቀዳመይቲ ጉጅለ ንዓባይ ጉጅለ ናይ 25 ካሊት ናይ ግዜ ጋጋ ኣንጺፋ ነይራ። ኣብ 93 ኪሎ ሜተር ኣብ ዓባይ ጉጅለ ድሕሪ ዝተፈጥረ ምግምማዕ ንቤልጅማውያን ዎንት ቫን ኣርትን ኣርናው ዲላይን፣ ሆላንዳዊ ማቲዩ ቫን ደር ፖል፣ ፈረንሳዊ ኣክሰል ላውረንስ፣ ኣሜሪካዊ ኩዊን ሲሞንስን ዝሓዘት ሓሙሽተ ዝኣባላታ ጉጅለ ካብ ዓባይ ጉጅለ ተፈንጪላ ካልኣይቲ ጉጅለ መስሪታ። ኣብ 95 ኪሎ ሜተር ፖርቹጋላዊ ኣባል ሞቪስታር ኔልሰን ኦሊቬራ ነዛ ንቕድሚት ወጺኣ ዘላ ሓደገኛ ጉጅለ ንምጽንባር ንሱ እውን ስካቶ ገይሩ ካብ ዓባይ ጉጅለ ወጺኡ። ኣብ 97.3 ኪሎ ሜተር ንዝነበረት ናይ ኢንተርሚዲየት ቅጽበታዊ ውድድር ኣባል ኡኖ ኤክስ ፕሮ ጆናስ ኣብርሃምሰን ቀዳማይ ኣትዩ 20 ነጥቢ ወሲዱ። ኢጣልያዊ ዴቪድ ባለሪኒ ካልኣይ 17 ነጥቢ፣ ስዊዘርላንዳዊ ማውሮ ሽሚድ ሳልሳይ 15 ነጥቢ፣ ብሪጣንያዊ ፍሬድ ራይት ራብዓይ 13 ነጥቢ፣ ፈረንሳዊ ማቲዩ ቡርጋውዱ ሓሙሻይ 11 ነጥቢ ወሲዶም። ካብ ካልኣይቲ ጉጅለ ድማ ኣሜሪካዊ ኩዊን ሲሞንስ ሻድሻይ 10 ነጥቢ፣ ቤልጅማዊ ኣርናው ዲላ ሻውዓይ 9 ነጥቢ፣ ሆላንዳዊ ማቲዩ ቫን ደር ፖል ሻምናይ 8 ነጥቢ፣ ቤልጅማዊ ዎንት ቫን ኣርት ታሽዓይ ብምእታው 7 ነጥቢ ወሲዶም። ዓባይ ጉጅለ ንመበል 12 ተርታ ብምሓዝ ኣብ ዘካየደቶ ቅልስ ድማ ጆናታን ሚላን 4 ነጥቢ ክወስድ እንከሎ፣ ቢንያም ግርማይ ድማ መበል 13 ኣትዩ 3 ነጥቢ ወሲዱ። ኣብዚ ናይ ውድድር ዓመት ካብ ዝተኻየዱ 98 ናይ ወርልድ ቱር መድረኻት እቶም 16 ጥራይ ብዝሃደመት ጉጅለ ተዛዚሙ። ኣብ 101 ኪሎ ሜተር ቀዳመይቲ ጉጅለ ንጉጅለ ቫን ደር ፖልን ቫን ኣርትን ናይ 50 ካሊት፣ ንኔልሰን ኦሊቬራ ናይ ደቂቕን 35 ካሊት፣ ንዓባይ ጉጅለ ድማ ናይ 2 ደቂቕን 35 ካሊትን ናይ ግዜ ጋጋ ኣንጺፋ። ኣብ 106 ኪሎ ሜተር ኣብ ሳልሰይቲ ጉጅለ ዝነበረ ኔልሰን ኦሊቬራ ብዓባይ ጉጅለ ተሓዊሱ። ኣብ 111 ከምኡውን ኣብ 117 ኪሎ ሜተር ንዝነበራ ናይ ዓቐብ ነጥብታት ፍሬድ ራይት ቀዳማይ ኣትዩ ነፍሲ ወከፈን ሓሓንቲ ነጥቢ ወሲዱለን። ጸወታ ንኽዛዘም 40 ኪሎ ሜተር ምስ ተረፎ ቀዳመይቲ ጉጅለ ንኻልኣይቲ ጉጅለ ናይ 25 ካሊት፣ ንዓባይ ጉጅለ ድማ ናይ 2 ደቂቕን 30 ካሊትን ናይ ግዜ ጋጋ ኣንጺፋ። ኣብ 119 ኪሎ ሜተር ኢጣልያዊ ጆናታን ሚላን፣ ፈረንሳዊ ፖል ፊኖትን ቤልጅማዊ ቲቦ ኒውስን ካብ ዓባይ ጉጅለ ተሪፎም። ጸወታ ንኽዛዘም 22 ኪሎ ሜተር ምስ ተረፎ ቀዳመይቲ ጉጅለ ምስ ካልኣይቲ ጉጅለ ናይ 18 ካሊት፣ ምስ ዓባይ ጉጅለ ድማ ናይ 2 ደቂቕን 30 ካሊትን ናይ ግዜ ጋግ ነይርዋ። ኣብ ቀዳመይቲ ጉጅለ ካብ ዘለዉ ሓሙሽተ ተቐዳደምቲ ማውሮ ሽሚድን ዴቪድ ባለሪንን ትሽዓተ፣ ማቲው ቡርጋውዱ ሓሙሽተ፣ ፍረድ ራይትን ዮናስ ኣብርሃምሰንን ድማ ነፍሲ ወከፎም ሓደ ናይ ፕሮፌሽናል ዓወት ዘለዎም ተቐዳደምቲ እዮም። ኣብ 142 ኪሎ ሜተር ንዝነበረት ሓንቲ ነጥቢ ዝነበረታ ናይ ዓቐብ ውድድር ዮናስ ኣብርሃምሰን ቀዳማይ ኣትዩ ሓንቲ ነጥቢ ወሲዱላ። ኣብ 143 ኪሎ ሜተር ኖርወጃዊ ዮናስ ኣብርሃምሰንን ስዊዘርላንዳዊ ማውሮ ሽሚድን ናህሮም ኣዛይዶም ካብ ቀዳመይቲ ጉጅለ ተፈልዮም ሓዳስ ቀዳመይቲ ጉጅለ መስሪቶም። ጸወታ ንኽዛዘም 13 ኪሎ ሜተር ምስ ተረፎ ቀዳመይቲ ጉጅለ ንማቲው ቡርጋውዱ ናይ 10 ካሊት፣ ንፍረድ ራይትን ኩዊን ሲሞንስን ናይ 15 ካሊት፣ ንጉጅለ ቫንደር ፖልን ዎንት ቫን ኣርትን ናይ 20 ካሊታት፣ ንዓባይ ጉጅለ ድማ ናይ 3 ደቂቕን 40 ካሊትን ናይ ግዜ ጋጋ ኣንጺፋ። ጸወታ ንኽዛዘም 11 ኪሎ ሜተር ምስ ተረፎ ፍረድ ራይትን ኩዊን ሲሞንስን ንማቲው ቡርጋውዱ ኣርኪቦሞ። ጸወታ ንኽዛዘም 8.7 ኪሎ ሜተር ምስ ተረፎ ማቲው ቫንደር ፖል ካብ ሳልሰይቲ ጉጅለ ኣጥቂዑ ኣብ ቅድሚት ንዝነበራ ጉጅለታት ጎቢጡ ናይ መድረኽ ዓወት ንኸመዝግብ ነቒሉ። ጸወታ ንኽዛዘም 6 ኪሎ ሜተር ምስ ተረፎ ኣብ ዓባይ ጉጅለ ቪንጌጋር ስካቶ ገይሩ መጥቃዕቲ ኣብ ዝፈተነሉ ሬሜኮ ኤቨኖፖልን ታደይ ፖጋቻን ፍልልያት ከይፈጠረ እንከሎ ኣርኪቦሞ። ጸወታ ንኽዛዘም 4.2 ኪሎ ሜተር ምስ ተረፎ ታደይ ፖጋቻ ወዲቑ። ኣብ ዙርያኡ ኒውትራል ዝኾነ መካኒክ ብምጽንሑ ድማ ኣተንሲኡ ብሽክለትኡ የዐርዩ ኣፋንይዎ። ምውዳቕ ፖጋቻ ዝፈለጠት ዓባይ ጉጅለ ኣባላት ቲም ቪዝማን ሶዳል ኩዊክስቴፕን ስቴፕን ንምምጻእ ፖጋቻ ንምጽባይ ምዝዋር ከቋርጹ እንከለዉ፣ ጋንታ ወናኒ ብጫ ማልያ ቤንሄል ዝኾነት ኤፍ ኤዱኬሽን ግን ነታ ጉጅለ ፍጥነታ ክትውስኸላ ትቕለሳ ነይራ። ታደይ ፖጋቻ ብከም ጆናታን ናርቫኤ ዝኣመሰሉ ደቂ ጋንቱ እናተሓገዘ ድማ ናብ ዓባይ ጉጅለ ተመሊሱ። ማቲው ቫንደርፖል ኣብ ካልኣይቲ ጉጅለ ንዝነበሩ ብሩክ ጋውዱን ኩዊን ሲሞንስን ፍረድ ራይትን ሓሊፉ ኣንፈቱ ናብ ቀዳመይቲ ጉጅለ ዝነበሩ ማውሮ ሽሚድን ዮናስ ኣብርሃምሰንን ገይሩ። ጸወታ ንኽዛዘም 1 ኪሎ ሜተር ምስ ተረፎ ድማ ኣብ መንጎ ቀዳመይቲ ጉጅለን ቫንደርፖልን ናይ 10 ካልኢታት ናይ ግዜ ጋግ ጥራይ ነይሩ። ኣብ መወዳእታ ማውሮ ሽሚድ ኣብ ዘበገሶ ቅጽበታዊ ውድድር ኣባል ኖርዌጃዊት ክለብ ኡኖ ኤክስፕሮ ዮናስ ኣብርሃምሰን ንውድድሩ ብ3 ሰዓትን 15 ደቂቕን 56 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ማውሮ ሽሚድ ኣሰሩ ስዒቡ ካልኣይ ክኣቱ እንከሎ፣ ሆላንዳዊ ማቲው ቫንደርፖል ድማ ብ7 ካልኢታት ድሒሩ ሳልሳይ ተርታ ሒዙ። ብ3 ደቂቕን 28 ካልኢትን ድሒሮም ኬቨን ቫኩሊን መበል 21፣ ቤን ሄሊ መበል 24፣ ሬሜኮ ኤቨኖፐል መበል 28፣ ታደይ ፖጋቻ መበል 35፣ ዮናስ ቪንጊጋርድ ድማ መበል 36 ተርታ ሒዞም። ኣባል ኢንተርማርሼ ኤርትራዊ ቢንያም ግርማይ ብ5 ደቂቕን 32 ካልኢትን ድሒሩ መበል 65 ተርታ ሒዙ ውድድሩ ዛዚሙ። ካልኣይ ናይ ፕሮፌሽናል ዓወቱ ዘመዝገበ ዮናስ ኣብርሃምሰን ንክለቡ ኡኖ ኤክስፕሮ ኣብ ታሪኻ ናይ ፈለማ ናይ መድረኽ ዓወት ቱር ደ ፍራንስ ኣጓናጺፏ። ብሓፈሻ ድማ እዛ ጋንታ መበል 102 ዓወታ ሰኒዳ። ዮናስ ኣብርሃምሰን ኣብዚ ዓመት ኣብ ዙር ቤልጁም ናይ ሓላቕምቲ መንቃዕቲ ኣጋጢምዎ ዝነበረ ተቐዳዳማይ ምዃኑ ይዝከር። በዚ መሰረት ኣየርላንዳዊ ኣባል ኤፍ ኤዱኬሽን ኣየርላንዳዊ ቤን ሄሊ ብ41 ሰዓትን 1 ደቂቕን 13 ካልኢትን መሪሕነት ቱር ደ ፍራንስ ዓቂቡ ወጺኡ። ታደይ ፖጋቻ ብ29 ካልኢት ድሒሩ ካልኣይ፣ ሬሜኮ ኤቨኖፐል ብደቂቕን 29 ካልኢትን ድሒሩ ሳልሳይ፣ ዮናስ ቪንጌጋርድ ብደቂቕን 46 ካልኢትን ድሒሩ ራብዓይ፣ ማቲዮ ጆርጊንሰን ብ2 ደቂቕን 6 ካልኢትን ድሒሩ ሓምሻይ፣ ኬቨን ቫኩሊን ብ2 ደቂቕን 26 ካልኢትን ድሒሩ ሻዱሻይ፣ ጀርመናዊ ፍሎሪያን ሊፖቪትስ ብ3 ደቂቕን 34 ካልኢትን ድሒሩ ሻምናይ፣ ፕሪሞዝ ሮግሊች ድማ ብ3 ደቂቕን 41 ካልኢትን ድሒሩ ታሽዓይ ተርታ ሒዙ ኣሎ። ቢንያም ግርማይ ኣብ ናይ ግዜ ብ1 ሰዓትን 41 ደቂቕን 28 ካልኢትን ድሒሩ መበል 131 ተርታ ተሰሪዑ። ብነጥቢ ኢጣልያዊ ጆናታን ሚላን ብ231 ነጥቢ መሪሕነቱ ኣውሒሱን ኣስፊሑን። ታደይ ፖጋቻ ብ163 ነጥቢ ካልኣይ፣ ሆላንዳዊ ማቲው ቫንደርፖል ብ156 ነጥቢ ሳልሳይ፣ ኤርትራዊ ቢንያም ግርማይ ብ154 ነጥቢ ራብዓይ፣ ቤልጁማዊ ቲም ሜርለር ብ150 ነጥቢ ሓምሻይ፣ ፈረንሳዊ ኣንቶኒ ቱርጊስ ድማ ብ107 ነጥቢ ሻድሻይ ተርታ ሒዙ ኣሎ። ፈረንሳዊ ሌኒ ማርቲነስ ብ27 ነጥቢ ማልያ ኣንበሳ ዓቐብ ዓቂብዋ። ኣየርላንዳዊ ቤን ሄሊ ብ16 ነጥቢ ካልኣይ፣ ካናዳዊ ሚካኤል ውዱስ ድማ ብ11 ነጥቢ ሳልሳይ ተርታ ሒዙ ኣሎ። ኣየርላንዳዊ ቤን ሄሊ ኪኖ ብጫ ንጻዕዳ ማልያ ብሉጽ መንእሰይ እውን ዓቂብዋ ወጺኡ። ሬሜኮ ኤቨኖፐልን ኬቨን ቫኩሊንን ድማ ይኽተልዎ። ብጋንታ ቲም ቪዝማ ቀዳመይቲ ኮይና ትቕጽል ኣላ። ቱር ደ ፍራንስ ሓሙስ 17 ሓምለ ብመበል 12 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 180.6 ኪሎ ሜተር ዝርሕቐታ ውድድር ክሽፍኑ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።